ሰት አመና አመና ጠገቤ ዘእሳልዮ ዕድል ምስረቀበ ካብ ዕድመና ዕድምኡ ዕድመ ኸሰበ ኣታመጢሉ እምበር ድምአን መሰልሃበ እቲ ውፅዕ ድማ እተዓዘበወ ሰናይሲ ጥቦክርከ ጓና እንዳ ዘንበ ገንግም ባሕር ዝሕተት ረሓት ትዳሓ እንዳ ዘቐብር ኣፈርክቡ ትዳኣ ተባሂ ኣብዘይ ዳሓንዶ ዳሓን ከይህል ወፅዓ ናይዝ ህዝበ ንምድሓን ዝጐይ ዝነቱልበዝዩ እቲ ጓ ዘንጊዑ እምበር ክንዳይንተበትየ ለዋ ሕዝበ ኣመና ኣመና ዘዋር ኮይኑ ህዝቢ ኮለና ጓሳ ዘይብል ሰብ ዝሓረሞ ዝጠበቐን ጥባሕ ከማዓይዶ ተስፋ ንኾኑ ሕሰም ኣኽሎ ትዘማሰ ኣፈርክቡ ንኤረኢደን ዋጋን ዕዳጋ ኣፈርክቡ ወግንበል ናይ ገለ ሰድዳ ሃገር ዝገበረ ሃገር ብሃገሩ ብምቅላስ ኣፈርክቡ ኮይኑ ክብርና ንምምላስ መንሞ ዘይንቡ ባርነት ለመዶ ሞታብርእስዎት ንመን ከይከበዶ ኣቦንጊላነ እናተፈረዶ ካብ ኢሉ ናወት ዘዝወለዶ ኣፈርክቡ ከዳኣ ተባሕ ኣብዘይ ዳሓንዶ ዳሓን ከይህል ደቂ ኤረይ ፃዕዳ ኣፈርክቡ ኮይና ንኺዳ ብሓባር እምነትና ኣፅኒዕና እላኣላለ ብፅጓዕና ላ ደቀና በለ ዛዕርወት ኮይንዋ ኤረይ እናተሰሓገ ወጊድ ንበል ናይ ግለሰብዕለ ሃገር ዝገበረ ሃገር ብሃገሩ ብምቅላስ ኣፈርክቡ ኮይኑ ክብርና ንምላስ ህዛኣረ መንግን ክሰሓጊገና ክፅዕርዩ ክብትን ምረትና ስምረትና ዓሰኻ ደንበዶ ኣኩሑ ሰሪሩ ናብዝማእመአን ኣፈተቐይዩ ክሳዱ ቐቢሩ ዝነብር ማዕሩ እንታይ እቲ ወድኣ ዝሕጥር ንዕሙ ደቂ ኤረይ ፃዕዳ ኣፈርክቡ ኮይና ንኺዳ ብሓበር እምነትና ኣፅኒዕና እላኣላለ ፅዋዕና ኣላ ደቀና በለ ዛዕርሞት ኮይንዋ ኤረይ እናተሰሓግን